ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሓመድ ዑመር ማሕሙድ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣሚር ሃገረ ኩዌት ኣሼክ ሰባሕ ኣልኣሕመድ ኣልጃብር ኣሰባሕ ኣብፂሑ። መልእኽቲ ፕረዚደንት ኢሳያስ ኣብ ምምዕባል ክልታዊ ዝምድናን ህሉ ዞባዊ ምዕባላታትን ዘተኮረ እዩ። ኣምባሳደር መሓመድ ዑመር ማሕሙድ ነቲ መልእኽቲ ንኣማኻሪ ኣሚር ኩዌት ኣሰይድ መሓመድ ደይፋላህ ሸራር ድሕሪ ምርካብ ብዛዕባ ምድንፋዕ ክልታዊ ዝምድናን ሕበራዊ ኣገዳስነት ዘለዎም ጉዳያትን ከምዝ ዘተዩ ካብቲ ቦታ ዝበፅሐና ሓበሬታ ኣመልኪቱ።